እዝወዲ ኸይወፀ መንግስቱ ኣይመጽእን ኢሎ ኣቶ ረዳ ህዝቢ ካብ ኬንያ ኸይወፀስ መራሒ ሃገረ ኢትዮጵያ ዝነበረ ኮሎኔል መንግስቱስ ኬንያስ ኣይኣቱን እዩ ኣይኣቱን ወያኔ ድማ መጸ ዳሕረይ ኣብ መጽሓፍ ጽሒፎም ኣንቢብካዮ ዲኻ ገብሩ ኣስራት ዝጸሓፎ መጽሓፍ ረዳ ግዜ ሰላይ ናይ ሻዕብያ እዩ ናይ ግድን ወፂእ ባዓልቲ ቤተይ ገዲፈያ ናብራ ኸየት ገዲፈያ እያ ኣቶ ረዳ ዝገብረ ምንድን ሰውራ ኤርትራ ከመይ ኢኹም ትገልጽዎ? ሰውራ ኤርትራ ኣቦናን ኣዴናን ገዛኹም ኣይትረስዑ ስድራኹም ኣይትረስዑ ኢሎም ዝመኸሩና እዩ ዘዘክረና ንሕና እኮ ወለድና ስለ ዝፈጠሩና ኢና ካብ ወለድና ስለ ተወለድና ኢና ኤርትራ ምና እምበር ኮንጎ ከይድና ዘይንቃለስ ኣብ ካልእ ዓዲ ኸይድና ዘይንቃለስ እዚ ናይ ወለድና መልእኽቲ እዩ ናይ ወለድና ሓላፊነት እዩ ጽቡቕ ከም ዝፍለጥ ካብ ዕላልኩም ከም ዝወሰድክዎ ንዓኹም ዝፈልጡን ምሳኹም ዝቐርቡ ሰባት እውን ኢሎምን ነይሮም ቅድሚ ምሳኹም ዕላል ምግባር ናብዚ ሓሊተ ነይረ ሰባት ኣብ ሰውራ ኤርትራ ናይ ብሓቂ ከም ታሪክ ዝግለጽ ናይ ብሓቂ ክንሰጉሮ ከዓ ዝነበረና ተሃየን ህዝባዊ ግንባርን ነይሩ ብምቅዳው እዚ ኣብ ቃልሲ ክርአ ዝኽእል ኣብ ዝተፈላለዩ ሰውራታት ዝርአ ተእዮታት ኣብ ኤርትራ ጥራይ ኣይኮነን ተራእዩ ይረአዩ ከም ሓደ ታሪክ ከዓ ተማሂርናሉ ኢና ብሓቂ ዓብ ትምህርቲ ተወሲድዎ ብደረጃ መሪሕነትን ብደረጃ ህዝብን ኩሉ ተመክሮ ወሲዱሉ እዩ ነዞም ክልቲኦም ውድባት ንምቅራብ ኣሕዋት ምዃኖም ስለ ዘይተርፍ ብሓባር ኮይኖም ንጸላኦም ንምጽራግ ዝገበርኩሞ ብዓቕልኹም ምቕሉል ኣበርክቶ ነይሩ እስከ ብዛዕባ ዘእምና መቸስ ዝኾነ ኤርትራዊ ኣብቲ ናይ ኣቦኡን ናይ ኣዲኡን ቃልሲ እንድዩ ፍሉይ ነገር ገብሮ የለን ግን ነናትካ እጃም ኣሎ ነናትካ ዕድል ኣሎ ኩነታት ዝወስኖ ኣነ እውን እዚ ውድባት ክልተ ኸለዉ ተጋድሎ ሓርነት ኤርትራን ህዝባዊ ግንባርን ብፍላይ ኣብቲ መጀመርያ እዋንሲ ኣብ 74ታት 70ታት ኣብ ከበሳ ዝበዝሑ ጀብሃ እዮም ነይሮም ኣነ ድማ ካብ ራማ ሕርሻ ምህርቲ ናይ ራማ ዝገነበ ኣስመራ እየ ዝመጽእ እቲ ኣብ ኣስመራ ዝሸጥ እቲ ብመፋለጢ ዝኸይድ ድማ ካብ ኣስመራ ኤርፖርት ንኤውሮጳ ኸይሩ እዚ ምምልላስ ኣብ ምድሪ ሰራይ ምሶም ተጋደልቲ ርክክብ ነይሩና እዩ ከም ኩሉ ኤርትራዊ ብፍላይ ድማ ኣነ ዕድል ነይሩኒ እንታይ እዩ ብዙሓት ሰራሕተኛታት ነይሮምኒ ኣብ ራማ እሞ ከባቢ 260 ዝኾኑ እቲ ሰራሕተኛታተይ ኣስመራ እውን ይመፁ ስለ ዝነበሩ እዞም ዝቆሰሉ ዝሓመሙ ተጋደልቲ ከም ሰራሕተኛታት ኣመዝጊብና ኣስመራ ነእትዎም ነርና ሕክምና በቲ እዋንቲ ኣብቲ ጽሑፍ ናይ ቅድም ርኢኻ ይትኸውን ዶክተር ክብረኣብ ፍሬ እዩ ዝሕክሞም ዝነበረ ነፍሲ ይምሓሮ ሕጂ ተሰዊኡ ሓዉ ድማ ሃብተኣብ ፍሬ ዝበሃል ኣብቲ ናይ ይዝርጋሕ ጽሑፋት ይሕግዘና ነይሩ እዩ ታይፕ ይግብረልና ፕሪንት ይግብረልና ነይሩ እዩ እዚ እናቐጸለ ኸሎ
ኣብ 74 ከሕፅረልካ እምበር ነዊሑ ደርግ ክህለኒ ምስ ፈተነ እቶም ናይ ኢትዮጵያ ፖሊስ ፅቡቅ ሓበሬታ ሂቦሙኒ ተጠንቀቕ ኢሎሙኒ anyway ክሕፅሮ በቲ እዋን እቲ ልኡል ራእሲ መንገሻ ዝበሃሉ ኣብ ማሕደሪ ናይ ትግራይ ዝነበሩ ወዶም ሃፄ ዮሃንስ እዮም ደርግ ክህሉ ምስ በለ ንሕና ኢና ኣውፂእናዮም ኣነ ካብ መቐለ ባሕሪ ኣማድር ጎዳና ጀብሃ ኣብፅሕዎም እሱን እቲ ናይ ገቢ ስራሕን ቁሩብ ደርጊ ስለ ዝፈለጠ እዩ ክመፅእ ክሕዘኒ ዝፈተነ ሽዑ ሕጂ ወፅየ ናበይ ናብ ዓደይ ከይደ እንዳ ኣቦይ ኣማድር ድኡ እዋን ነይሩ ተጋድሎ ሓርነት ኤርትራ ኣባላት ዝነበሩ ተጋደልቲ ኣንጻር መሪሕነቶም ተሰሊፎም እቲ ሕጅባይ ድንባርን ጀብሃን እርቀ ሰላም ክገብሩ ክፍትኑ ከለዉ ኣብዛ ሃገር ዘሕዝን ተጋደልቲን መሪሕነትን ናይ ጀብሃ ቃሎም ክሒዶም ተጋደልቲ ናይ ሕዝባዊ ግንባር ንሰላም ዝመፁ ኣዕሪፎም ከለዉ ብሕጁም ኣትዮም ቀቲሎሞም ካብኦም ሓደ ተቐትለ ሳልሕ ጠጠው እዩ anyway ካልኦት እውን ነይሮም ብዙሓት ተሰውኡ በዚ ምክንያት እዩ እቶም ተጋደልቲ ናይ ጀብሃ ካብ መሪሕነቶም ተፈለዩ እቶም ካብ ኣንጻር መሪሕነት ተበገሱ ተጋደልቲኦም ሽዑ መፂኦም ኣማድር ካብቲ መፅእሲ ሓግዘና ምስ ህዝባይ ግንባር ኣረኣና እቲ ተገብረ ብሓቂ ዘሕዝን እዩ ንሕና ኣብ ውሳኔ ኣይነበርናን ንሰላም ተባሂሉስ እዚ ክግበር ግቡእ ኣይኮነን ክብል ሕጂ ኣንጻር መሪሕነትና ተሰሊፍና ኢና ግን እርቂ ምስ ሻዕብያ ንደሊ ኢና ምስ በሉኒ ሕራይ ፅቡቕ ባዕረይ ነቲ ስራሕና ክጠቅም ጥራይ ከይኮነ ኣድላይ ጉዳይ ኣሎ በቲ እዋን እቲ ኣብ 74 ዓድታት ዝቃፀላሉ ሰብ ዝስደደሉ ኣዴታት ቆልዑት ብምግቢ ብሕክምና ዝሽገርሉ ነይሩ እዩ እቲ ፎቶግራፋት ከርእየኩም ይኽእል እየ ዳርጋ ዓፅሞም ዝወፀ ቆልዑት ዝረአየሉ እዋን ነይሩ እዩ ሕጂ ባዕረይ ህዝቢና ረድኤት ይደሊ እዩ ሓደ ማሕበር ረድኤት ዝብል ከነቋቁም ማሕበር ረድኤት ኤርትራ ንብሎ ኤራ እዚ ማሕበር ድማ ናይ ክልቲኡ ውድብ ማሕበር ክኸውን እዩ ዘይ ፖለቲካዊ ሰብኣዊ ማሕበር እዩ ዓለም ለኻዊን ሃገራዊን ክኸውን እዩ እዚ ድማ እንታይ ንብሎ ናይ ሰላም ድልድል ኢልና ንስይሞ እዚ ተሰማምዑ ዲኹም ንሰማማዕ ሕራይ ባዕረይ ንዘን ክልተ መልእኽቲ ናይ ዕርቅን ናይ ማሕበር ረድኤት ናይ ሓባር ናይ ክልቲኡ ውድብ ዝኸውን ሓሳብ ሒዝና ኣፋንዮምኒ እቲ ታሪክ ንውሕ ዝበለ እዩ ጉጅለ ውጅለና በሉ ካብ ኣማድር ክሳብ ገምገም ባዶሮ በፂሖሙኒ ባዶሮ በይነ ኣትየ ሽዑን ግርማይ ገብረ መስቀል ኣብደላ ሙሳ ካልኦትን ነይሮም በርሄ ፃዕዳ ወዘተ
መጀመሪያ ቁሩብ ሕቶታት ነይሩ ግን ጽቡቕ ተቐቢሎሞ መወዳእታ ኣምጻእዮም ኢሎምኒ እቶም ወከልቲ ናይ ጀብሃ ደብዳቤ ጽሒፎምለይ እንደገና ካብ ባደርሆ ተመሊሰ ተጋድሎ ሓርነት ኤርትራ ኣባላት ረኺበዮም ባዕሪ ሕራ ኢሎም ኣለዉ ምረፁ ተባሂሉ 7 ሰባት ተመሪፆም ንዖም ሒዘ ድማ እምባደርሆ ተመሊሰ ፍርቂ ለይቲ ኣቢሉ እዩ በፂሑ ዝነበረ ሽዑ ኣብ ዘለኹሞ ደቅሱ ኢሎምና ኣብቲ ደረትም ኣብቲ ወረቐት ኣለዎ እንዳመን ከም ዝኾነ ኣይዝክሮን ሕጂ ዕድሞ ኣብኡ ሓዲርና ፀሓይ ምስ በረቐት ንግሆ ዓጂቦምና ህዝቢ እልል እናበለ ኣብቲ ህዝባዊ ግንባር ዘላቶ ጥቓቲ ቤተክርስትያን ኣብኡ ከይድና ተራኺብና ጽቡቕ ምርድራዕ ገይሮም ይቕፅል ድሕሪኡ ሃረይ ንመጀመርያ ግዜ ርእሲ ዓዲ እውን ከይድን ምስ ኢሳያስ ተራኺብና እቲ ሓሳብ ኩሉ ገሊፀሉ ናይ ማሕበር ረድኤት ኤርትራ ውሽጣዊ ሕጊ ዝኸውን ዶክመንት ካብ ኣስመራ ሒዘ መፅአ ነይረ ካብ ቅድም ዝሕሰብ ዝነበረ እዩ ንዑ እውን ሂበዮ ኣጆኹም በርቶ ኢሉና ድሕሪኡ መሪሕነት ናይ ህዝባዊ ግንባር ናይ ኢሳያስ ጀብሃ እውን ተራኺቦም anyway ካልእ ድሓረ ዝኾነ ንውሕ ዝበለ እዩ እቲ መሪሕነት ጀብሃ ንጹር መርገፂ ኣይነበሮን ውሽጦም ምክፍፋል ነይሩ በዚ ምኽንያት ኣብ 75 ዝገበርዎ ሃገራዊ ጉባኤ ኣብ ክንዲ ንኤራ ከም ናይ ሓባር ትካል ናቶም ቀይሕ መስቀልን ቀይሕ ኮኸብን ዝብል ናይ ረድኤት ማሕበር ገይሮም ሽዑ መናሽማ ኤራ ናይ ግድን ምስ ህዝባዊ ግንባር ተፀጊዓ ትሰርሕ ተገዲዳ እምበር ናይ ክልቲኡ ውድብ ኮይና ተወሲኑ ነይሩ ርግፂኡ ናይ ኤራ ብጣዕሚ ዝሐጉሰኩም ብሓቂ ነቲ ዝነበረና ጊዜያዊ ሽግር ፍታሕ ኮይና ብዙሕ ሓገዝ እያ ገይራ ኤራ ዝሓገዙና ድማ ብዙሓት እዮም ወፃእተኛታት ነብሲ ወከፍ ኤርትራዊ ደገ ዘሎ እጃም ነይርዎ ድሕረይ ብሚልዮናት እያ ሓገዝ ተበርክት ነበረት ብዙሓት ድማ ወፃእተኛታት ኣጋርና ኮይኖም ኣገልጊሎምና እዮም ብዙሕ ግዜ እኳ ብዛዕባኡ ክሓስብ ከለኹ ማእሲና ዓዲምና ዓድና ረኣይዎም ንብል ትማሊ ሓዊ ከለና ነቲ ሓዊ ቀዝሕሉ ይሕግዙና ነይሮም እዮም ንሕና ድማ ሕጂ ነፃ ኮይንናስ ከም ወለድና ዝብሎ ንዝገበረልታስ ወይ ግበረሉ ወይ ንገረሉ ካልእ ተተረፈ ዓዲምና ንዑ ራእይብልና ዓድና እግዚኣብሔር ይሃብን ኣበልና ክንብሎም ተገበ እብል ሕጂ እውን ከምኡ ሓሳብ ኣሎ ኣብ ዝጠቕም እዋን ክግበርሲ ግቡእ ይመስለኒ እወ ከምዚ ነርቲ እቲ ናይ ከተቀራርቦም ዝሓለንኩሞ እቲ ሕልና እቲ ተበግሶ ኢና ክነንፀባርቆ ኢና ምናልባት ግን ኣነ ኣብዚ ሕጂ ክዝከር ዝደልዮ መንእሰይ ወለዶ ክፈልጦ ዘለዎ ድብሎ ናይ ትማል ተጋዳላይ ናይ ሎሚ ክቡር ፕሬዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ኣብ ርእሲ ዓዲ ተራኺብኩም ነይርኩም ብኣካል ተራኺብኩም ሽዑ እቲ መትከል ከመይ ነይሩ እቲ ንፃረ ናይቲ መትከል ኣብዚ ደብ መድረኽ እዚ ከብፅሕ ይኽእል እዩ ናፅነት ከጎናፅፍ ይኽእል እዩ ትብል ኣመለኻኽታ ነይርኩም ንቡር ከም ዝነበረና ዘመልክት ግብርታት ነይሩና እዩ ንኣብነት ሓንቲ ነገር ምስ ኢሳያስ ኣለልናዮ ሽዑ ውዕሉ ሓዲሩ ነፃ ክንከውን ኢና
ኣብዚ ዓለም ድማ በይንና ክንነብር ኣይንኽእልን ኢና ፈተውቲ የድልዩና እዩ ካብቶም ፈተውቲ ድማ ኢልና ፈሊና ዘዕለልናዮ ነይሩ እቶም ኣብቲ ናይ ዞባና ፖለቲካ ኢዶም ብዙሕ ዘይብሉ ዓበይቲ ዓድታት ዘይኮኑ ከም ስዊድን ኖርዌይ ዳንማርክ ምንድና እንተንፈጥር ሕቶ ነይረ እንደገና ካብቶም ዕብይ ዝበሉ ድማ ብቴክኖሎጂ ብታሪኹን ናይ ቃልሲ ዕግርግር ዝነበሮም ጀርመናውያን ንሳቶም እውን ካብቶም ዓበይቲ ዝምድና እንተንፈጥር ምስኣቶም በዚ ድማ ቀፂልና ነርና እንታይ እዩ ብፍላይ ኣብቲ ኤውሮጳ ሽዑ እንታይ ነይሩ እቲ ፖለቲካል ፓርቲ ናይ መንእሰያት ክፍሊ ኣለዎ ናይ ዓበይቲ ናይ መንእሰያትን ሕጂ ምስቶም መንእሰያት ኢና ጅያዳ ንሰርሕ ዝነበርና ብዓመት 2-3 ግዜ ኸይድ ነይረ ስካንዲኔቭያ ነቶም መንእሰያት ምሳሕ ናይ እንጀራና ገለ ጌርና ንዕድሞም ነርና ህያብ ድማ ንህቦም ዝነበርና መሽረፈትን ጀበናን እያ ንነፍሲ ወከፍ ኤርትራዊ ገዛ ትውክል ህያብ ኢልና ዝመረፅናያ እሳ እያ እታ መሽረፈት ንሓዊ ተህጉህር ንሃሩር ተዝሕል ኢልና ንሱ ኩሉ ሰዓት ንህቦም ነርና እቲ ዓላማ ድማ እንታይ እዩ ፅባሕ ነፃ ክንከውን ኢና እዚኣቶም እዮም ስልጣን ዝሕዙ እቶም መንእሰያት ሎሚ ንዓቶም ክንሕዝ ኣለና ፅባሕ ሓለፍቲ ምስ ኮኑ እቲ ዝምድና ዝያዳ ብርቲ እቲ ኣብቲ ኩርናዕ ዘሎ ትሪእዎ ኣለኹም እዚ እንታይ ዝብል እዩ Maritime Eritrea's Development Trip 1975 Futuristic Eritrea ዕላል ምስ መጻኢት ኤርትራ 1975 ኤርትራ እንታይ ትብል ምስ ኤርትራ ዕላል ዝገብሮ ዝነበርኩ እዩ ብገረብ ልምዓት ጌርና ልውጣና እዩ ሕጂ ናይ ግድን ነፃ ክትከውን ከም ዘለና ንኣምን ነርና ኢና እሞ እዚ እንታይ ዓይነት ልምዓት ቀዳማይ ክኸውን ከሎ ካልኣይ ሳልሳይ ኩሉ ተጻሒፉ ይብሲ መሰረት ገረብ ልምዓት መጻኢት ኤርትራ ሰላም እምነት ጽፈት ትሕትና ፍሉያት ተሓሳስባ ንቐጻላይ ልምዓት ንዘሎና ብዘሎና ንዋሕዲ ናብ ብዝሒ ንጽበት ናብ ግብሒ ንሕፅምና ነውሒ ስለዚ እዞን እቲ ዝርዝርና ምትባዕት ኣሎ እዚ ጥራይ ከይኮነ ግጥምታቱን ኣሎ ምስኡ ብዛዕባኡ ዝዛረብ ሕጂ እዚ ጥራይ ከይኮነ ሓደ ግዜ ብፍላይ ዑስማን ሳቤ ዝልኡኽ ወፃኢ ጉዳይ ቤት ጽሕፈት ቁሩብ ፍልልይ ተፈጢሩ ናብ 75 ጊራ ክልዓለይ ብበይሩት ብንዑስማን ዝመፅእ ዝነበረ ሓገዝ ተቋሪጡ ሕጂ ኣብ ስካንዲኔቭያ ድማ ሽዑ ኢና ንጀምረና መጀመርያ $10,000 ሂቦም ዓዲሞም ነይሮም ከይደ ሕጂ እንታይ ሰሚዕና ገረሴ ቃላት ይበሃል ነይሩ ሙሳይ ሓዉ ወዲ ቃላቲ ሓብቲ ባሕሪ ሚኒስትር ሓብቲ ባሕሪ እወ ኣታ ሰብኣይ ገንዘብ ሒዞም ዝመፁ ኤርትራውያን ካብ ገዳሪፍ ኣለዎ ሰሚዕና ካብ ሁመራ ናብ ገዳሪፍ ዝመፁ ኣለዎ ሰሚዕና እሞ ንኣናይ ንኺድ ተባሂልና ካብቶም ገዳሪፍ ከይድና ሕጂ ንፋጊኦም ዝበሃሉ 6 እዮም ቤላሮባታት እዮም ነይሮም ኣብ ሁመራ ኢትዮጵያ ገንዘብ ሒዞም መፂኦም ኣለዉ ፀዊዕናዮም ኣቱም ሰባት ሽግር ኣሎና እሞ ድሕሪ ነፃነት ንኸፍለኩም ኣለኩሕና ኢልና
تسعان كلتاشن شدوسة ميت بيلو جنيه شو حدا كنتال مشلا بجنين فرعان شيء زنبرة فلذي كنت بنتاي كم زخونة كنت بزو هاي تغنزم وا ساعتهم دما بزي مترتار رايلو من دهرو نتسانس كنكفلهم تسامحهم تاتا بتعرفن بتيبن مدنبي ما حدا بس نيرو كفل ايكونومي تليلو تبحال نيرو بيت صحبت ناقدار في حالك ما أنا قرأت إيه كوينا تفرالي منا يبو منا ستراي كهونا أبقد لي أتيهم أبرسين كله نميداون أتيهم هو كاتر لكم إت شو إخلع عدقنا بابور صينا بور السودان سديدنا وده حرم هيدا أتيو حنت سئل الله مكينة خطر رادت كلا إيه مجمع راجي إت حجز أتيو أذله بيعمل لنا هذا لو ذا سأله أيوين أبي لهم مسكون هدي دائر هواني أوكي واه إنهم هذا لهم بالكلاي هو كان الراجل كلنا يا أخي ترى فولهم إيه هو كن ده يبزح كن ده كنت عارف أشحات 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 زهق هو مين عاويتكم كاب كله زي حق سكم دما دهرنا سانت تخفيلهم نفاقيت عليه هو خفيلهم سلازي نتزحتت كاي حطو إيه ناس ناس آخر تخوّن تأمنوا بكم دي فايل كان نأمن إن فرق عن بر بقبر دما نهل كذي علىك وأنا دهرنا سانت كن قبلكم لا معك شو نخدنا ذنبرنا كدان ذقمت كوازي آية شو أتخدم ما زلنا يا هو هذا سهل قريوة با عزوت بخريوة أبونا ዳዝ ገብረመድህን ብዙሖም ደዓሙ ኣብ ስነዳ ብጣዕሚ ብፍልጠት ናይ ምስናድ ዓቕሚ ኣለዎም ክኢላ ሰናዳ እዮም ሕጂ እዚኣ ትርእይዋ ዘለኹም ስረ ክንደይ ዓመት ገይራ ኣላ እዚኣ 75 እያ ነይራ 75 ኣብያ ተገዚኣ ኖ ገርያ ዝኣተኹ እያ ከመይ ተገዚኣ ኖ እሱ ምሳይ ዝነበረ እታ ሜዳ ክኣቱ ከለኹ ክንከይድ ከለና ተኸዲናያ ዝኣተኹ ኣብኡ እያ ዓሪጋ ኣብያ ዓሪጋ ተጋዳላይ ከምኡ እዩ ዝነበረ እናሰፈየ ቀዲዱ ተኣኪቡ እንተዝኸውን ከመይ ዝመሰለ ሚዝየም ምኾነ ነይሩ ብጣዕሚ ብጣዕሚ ኣሳ ትዘክሮ ኣለዋ እዚኣ ስረፋሕ ኢና ንብላ ስረፋሕ ፋሕ ሕዳና ክንቅፅል ኢና ደርጊ ምስ ምምፃእ ናብ ስልጣን ፈተነታት ኣጋጢሙኩም እዩ ንዓዲ እውን መፂኩም ነርኩም ነቶም ሽዑ ተሓላፈልኩም ዝነበሩ ከይፃብኦም ተባሂሉ ንዓዲ የስበኩሞም ነይሮም ገለ ካብቲ ዘይጠቐስኩምና እስከ እንታይ ኣሎ ከበድቲ ፈተነታት ዘጋጠሙኩም ሰዓት ደርጊ ሳይ ኣብ ኬንያ ፕሮጀክት ነይሩኒ ናይ ትራንስፖርትን ናይ ሎጂስቲክስ ኣገልግሎት ናይ ረድኤት ንደቡብ ሱዳን ዝብል ብተዘዋዋሪ ድማ ንዓና እውን ዝብል ነይሩ ሕጂ እዚ ስራሕሲ ናቶ ኣይኮነን ዓብዪ ፕሮጀክት እዩ ናይ ኢሮፕያን
ዩኒየን ስራሕ ናይ ሕቡራት መንግስታት ስራሕ ናይ ኖርዌጅን ስራሕ ናይ ረድኤት ኣነ እየ ዘዮ ነይረ ካብ ሞምባሳ ጀሚርና ሳብ ደቡብ ሱዳን እዚ ስራሕ ናቱ ኣይኮነን እዩ እቲ ሞገተ ናይ ደርግ ኤምባሲ ናይ ኢትዮጵያ ናይ ሻዕብያ እዩ ስለዚ ንኬንያ ኣውፅኡልና እዚ ሰብኣይሲ ኣውፅኡልና ኬንያ ሳውጥዎ ኣውፅዎ እዩ ኬንያ ድማ ተማቢቶም ኩሉ ነገር ንሪኦ ኣለና እቲ ስራሕ ባዕሉ ምስ ሕቡራት ናይ ኤሮጳ ምስ ሕቡራት መንግስቲ ዓለም እዩ ዘሎ ብምንታይ እሞ ንብለኩም ኣለና ኣውፅኡልና ኬንያ ብዙሕ ተማጊቶም ሓንቲ እንዲያውም ቀረባ ዝመሓሩኒ ንሕና ጭቡጥ ነገር ከይረኸብና ንገብሮ ነገር የለን ግን ሓደጋ ከይቃጥመካ ተጠንቀቕ ጥራይ እዮም ኢሉኒ ሕጂ እዚ እናኾነ ከሎ ኣውደ ዓመት ናይ ነፃነት መዓልቲ 1988 ኣብ ወርሒ 10 ድዩ 11 ዝክረኒ እዩ ሕጂ ንመዓልቲ ነፃነት ፕሬዚዳንት ሞይ ናይ ኬንያ 3 መራሕቲ ናይ ኣፍሪቃ ይዕድም ሓደ ቱሜኒ ናይ ታንዛንያ ካልኣይ ሙጋቤ ናይ ዚምባብዌ ሳልሳይ መንግስቱ ናይ ኢትዮጵያ ሽዑ መንግስቲ ኢትዮጵያ በሪሖም ነዚያ ምክንያት ረኺቦም እዚ ወዲ ከይወፀ መንግስቱ ኣይመፅእን ኢሎዎ ኣቶ ረዳእስቢ ካብ ኬንያ ከይወፀስ መራሒ ሃገረ ኢትዮጵያ ዝነበረ ሽዑ ኮሎኔል መንግስቱስ ኬንያስ ኣይኣቱን እዩ ወዳጀ ዘረባ ሽዑ ፀዊዖምኒ እቲ ናይ ፀጥታ ክፍሊ ይቅርታ ግበረልና ክሳብ ሕጂ ተሟጊትናልካ ኢና ሕጂ ግና ክልቲኡ መንግስቲ ዳርጋ ባእሲ ቀሪቡ ስለዚ ሕጂስ ክትወፅእ ኣለካ ካብ ክስታይ እሞ ስራሐይ እንታይ ይኸውን ክንደይ ዕዳ ኣሎኒ ኮንትራት ኣሎኒ ስራሕካ ክቕፅል ይኽእል እዩ ንስኻ ግና የለኻን እሞ ኣነ ብዘይለኹ ከመይ ኢሉ ንሕና ዝዓቅድ ጌርናልካ ኢና ትፈልጥ ኢኻ ኢሎም ናይ ግድን ወፅየ በዓልቲ ቤተይ ገዲፈ እያ ናብኸየት ገዲፈ እያ ግን ሓወይ ስለ ዝነበረ ብኡ ንሳቶም ሓግዝዋ ነይሮም ዝኾነ ብዙሕ ሕንፍሽፍሽ ኢሉ ስራሐይ ዳርጋ ልዕሊ $800,000 ክኽፈለኒ ዝግባእ እሱ ኩሉ ከየፃረኹ እየ ወፅየ ኣብ መንጎ ሽግር ተፈጢሩ ዝኾነ ኮይኑ ካልእ ታሪክ ድሕሪኡ ወይ 88 እዩ ስለዚ ናይ ደርግ እሱ እዩ ድሓረዩን ቀፂሉ እንታይ እዩ እቲ ወያኔ ድማ መፀ ድሓረይ ኣብ መፅሓፍ ፅሒፎም ኣንቢብካዮ ዲኻ ኣሚት እያ ረዳእ ጊዜ ሰላይ ናይ ሻዕብያ እዩ ሰላይ ናይ ሻዕብያ ገብሩ ኣስራት ዝፀሓፎ መፅሓፍ ብኡ ድማ ቀፂሎም እቶም ወያኔ ናይ ሕወራ ንብረት ምስ ወሰድዎ ካልኡን ምስኡ ተሰሓለ ናይ ጅቡቲ ከመይ ናይ ዕግርግራት ገይሮምለይ ኤኒዌይ ድሓን እዩ ነፍሲ ወከፍ ኤርትራዊ ናቱ ሽግር ኣለዎ እንድዩ ናተይ ድማ እሱ እዩ ነይሩ ብጣዕሚ ፅቡቕ ናይ ሓቂ ደስ ዘብል ውዕለት ኢኹም ውዒልኩም ኣብ ኩሉ ኣቦ ኣብ ሰውራ ኤርትራ ማለት እዩ እስከ እዚኣ ዛብዳዚኣ ፍልይ ዝበለት እንድያ ኣብዚ ምናልባት ኣነ ደይበፃሕክዎ ዛንታ ይህሉ ዝኸውን ትውስኽዎ ከይንዝንግዖ እቲ መንእሰይ ወለዶ ነዚ መደብ ዝከታተል እውን ተመክሮ ክወስድ ስለ ዘለዎ ካብዘን ዝዕለልና ኣለና ኣብ ታሪኹም ኣብ ሰውራ ኤርትራ ከም ኩሉ ዜጋ ዝዘንጋዕለና እንታይ ከይህሉ ኣይ ተዘንግዐ ነገር የለን ከም ዝበልኩኹም
ነናትካ እጃም ኣሎ ነናትካ ቅፅዓት ኣሎ ነናትካ በደል ኣሎ ነናትካ ጌጋ ኣሎ ስለዚ ፍሉይ ነገር ጌርና ክንሪኦውን ኣይግባእን እዩ ገሊኡ ሂወቱ ይስውእ ገሊኡ ይስንክል ገሊኡ ከምዚ ናትና ይኸውን ቁሩብ እንታይ እዩ እዚ ናተይ ምስ ኢኮኖሚ ተተሓሓዘ እዩ ምስ ገንዘብ ተተሓሓዘ እዩ ፕሮጀክታት እዩ ኮንትራት እዩ ነፍሲ ወከፍ ኮንትራት ክዕንቀፍ ከሎ ዕዳ ኢኻ ትኣቱ ሕጂ ጭንቅታት ይፈጥረልካ እዩ ከምዚ ቀዳድ ስረ ጥራይ ተኸዲንካ ትኸደላ ኩነታት ኣይኮነትን ምስ ባንክታት ውዕል ኣለካ ምስ እቶም ከተቕርበሎም ረድኤት ከተቕርበሎም ዝኣተውሃዮ ኮንትራት ኣለካ ሕጂ ኣብ መንጎ እዚ ፋሕ ክብል ከሎ ዋጢጥ እዩ ዝበፅሐካ መፂኡ ድማ ዝሕግዘካ ሰብ የለን ኩሉ እንዳውም ካልእ ትርጉም የምፅዎ ካልእ ትርጉም የምፅዎ ሓደ ጊዜ ኣብ ጋዜጣ ናይ ኬንያ እዚ ወዲ ብረት ኮንቴነር ምግቢ መፅእ ኢሉስ ኣብቲ ኮንቴነር ግና ብረት ገይሩ እቲ ሓሶቶም ክነግረካ ካብ ሞምባሳ ንጁባ ይኸይድ እቲ ኮንቴነር ካብኡ ንኤርትራ ኸይድ ኢሎምሲ ኣብ ጋዜጣ ናይ ኬንያ ፅሒፎም ኣሎ ዜሮ ቀዳማይ ካብ ጁባ መገዲ የለን ንኤርትራ ኣይኮነን ካብ ጁባ ንካርቱም እኳ በባሕሪ ኢኻ ትኸይድ ዝነበርካ ስለዚ ብዙሕ ፀገም ነይሩ ግን እቲ ፀገም ነናትካ እዩ ኣብ ሜዳ ፀገም ዝረኸብሉ ናብ ደገ ኢትዮጵያ ኣብዚ ፀገም ዝረኸብሉ ኣበና እውን ከምኡ እሞ ብፍሉይ ክንሪኦ ኣይግባእን እዩ ከም ኩሎም ኤርትራውያን ግን ተነቃፊ ኩነታት ከም ዘሎና ክንፈልጥ ክንጥንቀቕ ከም ዝግባአና ብዙሕ ጊዜ ዘይንጥንቀቐሉ ነገር ኣለዎ እንተኢልካ ከምዚ ዮሴፍ ያዕቆብ ሓደ ጊዜ ተዛረቦ ከልቢ ገረባይ ድይብን እዩ እንተደየበ ኸኢሉ ተዛረቦ ነገር ነይሩ ስለዚ እንተኢልና እንተንገም ስለምንታይ ተዓንቀፍቲ ኢና ኣብዚ ከባቢ እንተ ፅቡቕት እያ ተዳለወከ እያ ዝኸበኩም ተዓዘብቲ ናይዚ መደብ ኣብ ኢኤምኤን ኤርትራን ሚድያ ኔትወርክ ኣለኹም ከባኹም ደልዩ ኩሉ ግዜ ሳብስክራይብ ሼር ምስ ኮመንት ኣይትረስዑ ካብ ዝዕላልና ካብ ዘውዕልና ገለ ቁም ነገር ትወስዱ ክትህሉ ተስፋ ንገብር ሓቂ ኣቶ ረዳእ ኣዝጊ ገብረ መድህን ራእይ ዘለዎም ኣቦኦም ኣመለኻኽትኦም ፍልይ ዝበለ ኣቦኦም ካብ ሰብ ፍሉይ ኣይኮናን ግን ንዓና ንምንእስያት ብዙሕ ግዜ ብዙሕ ነገር ንወስዶ ካብኦም ኣሎ ብፍላይ ኣብ ሓሳብ ማለት ሓንቲ እውን ንሕና ኩሉ ግዜ ኤርትራውያን ኣብ ምንታይ ከነተኩር ከም ዘለና ኣብ ብዝሒ ኣብ ዝፈለይ ኩነት ሓይልናስ ኣብ ፍሉያት ሓስባ ድብል ኣመለኻኽታ ሒዞም እዮም ብዙሕ ሰሪሖም ዘለዉ ክሳብ ሕጂ ዕድሚኦም እውን ቀሊል ኣይኮነን እዚ ሓሳብ እዚ ክንወስዶ ክንቅፅሎ ፅቡቕ እዩ ኣዝዩ ኣገዳሲ ሰናይ ነገር እዩ ምስ ህይወቶም ምስ ውልቃዊ ህይወቶም ምስ ተኣሰረ ራእይና ክንሰገር ኣቶ ረዳእ እዚ ኣድኪምናኩም ዶ እንታይ ድኻም ኣለዎ ፅቡቕ ምስ ራእይኹምን ኣመለኻኽታኹምን ዝተኣሰር እንዲ ናይ ብሓቂ ኣብ ሰዓት እዚ ክብሪ ክንቦም ዘለና ወለዲ ንሓደ ህንፃ ጂኦሜትራ ኢንጂነር ድዩ ኣደኖ ኣብቲ በዓል ሞያ ይሃንጦ ንሰብ ከዓ ኣብ ምህናፁ ዝለዓለ ተራ ዘለዎ ወላዲ ወላዲ ትወልድኹም ኣለላ ኢና ከመይ ተፀልየንኩም ካብ ወለዲ እንዲና ተፈጢርና ወለዲ ድማ ዘለዎም ንውላዶም ዝህቡ እዮም እንደም ካብ ዘይብሎ እውን ክህቡ ደልዩ እሞ እንተሎና ካብኦም እዩ ብፍላይ ዓዲ ዝበሃል ኣርእስቲ እንተኾነ ወለዲ ዓዲ ዘወረሱና እዮም ዓድና ህያብ ናይ ወለድና እዩ ኣብ ትሕቲ ኣምላኽ ስለዚ እንታይ እሞ ክትብል ኢኻ ኩለንትና ናትና ወለድና እዮም እቲ ፅቡቕ ነገር ናይ ብፍላይ ናይ ወለድና ናይ ኣቦይና ኣደን
ሓደ ናይ ትምህርቲ ዕድል ስለ ዝረኸቡ ኣግፋሕ ኣቢሎም ይርእይዎ ነይሮም እዮም ብስምዒት ጥራይ ከይኮነ ነናትካ ኩነታት ኣጽኒዖም ብዝምባሌኻ ኣጆኻ ዝብሉ ዝነበሩ እዮም። ቀፂሉ ብእምነት ኣምላኽ ተሰረቱ እዮም። እቲ ጊዜያዊ ነገር ከየታልለና ዝመኽሩ እዮም ነይሮም። ብጌጋ ኣብ መስተን ኣብ ሕማቕ ጠባያት ከይንኣቱ እሱራት ከም ዝኾንና ከይስምዓና ነፃ ኢና ግን ባርያ ልማድ ከይትኾኑ እዮም ዝብሉና ብፍላይ መስተ ከምኡ ዓይነት ነገራት ኣታሊሉ ባርያ እዩ ዝገብረካ እሱ እዩ ዝመርሐካ እምበር እስኻ ኣይትመርሖን ኢኻ ኣብኡታት ከይንወድቕ ብዙሕ ኣብ ርእሲ እቲ ፍርሃት ኣምላኽ ፍቕሪ ዓዲ ካብዚ ክፉእ ጠባያት ሃልዮምና እዮም። ቀንዲ ግና ንእግዚኣብሔር ከነመስግን ብዝሃበና ይፀቕጡ ነይሮም እዮም እሞ ደጋጊመ ኩሉ ሳዕ ዝብሉ እዚ ዓዲ ኣብ ትሕቲ ፈጣሪ ወለድና እዮም ሂቦሙና ናይ ወለድና ህያብ ድማ ክቡር እዩ እሱ ጥራይ ከይኾነ ቅድሚ ሕጂ ነገረካ ክኸውን እየ እንታይ እዩ ዝብል ዘረባ ኣሎ ዓዲ ኣቦኻያሲ ካብ ፍርሒ እምበር ካብ ሞት ኣይተድሕነካን እያ ዝብል ዘረባ እዚ ነገር ኣይርድኣንን ነይሩ ተረዳኣኒ እዞም ፈታዊና ልኡል ራስ መንገሻ ክነውፅኦም ከለና ካብ መቐለ ጀሚረ ለይቲ ሙሉእ ደዊረ ኣብ መረብ ክሳብ ሰግር ዝነበረኒ ስግኣት ደርጊ ኣብ መገዲ ከይኣተና ተታኺስና ከይንጠፍእ እዩ ግን እግዚኣብሔር ፈቃዱ ኮይኑ ኩሉ መገዲ ፅፉፍ ኮይኑ ሓሊፍናስ መረብ ስግር ክንብል ከለና ካብዚ ዝባነይ ሓደ ዓብይ ሸኸም ወሪዱ እንታይ እዩ ብሎ ክርዳእና ይከኣለን ዓዲ ኋላ ደው ኢልና ሻሂ ሰቲና ሰቲየ ኣነ እሳቶም ሸፊኖም እዮም መኪና ኣይረኣዩን እዮም እሱ እውን ኣይተረድኣንን እቲ ሙሉእ ለይቲ ደው ከይበልኩ ክድውር ተታሓዝኩ ክብል ከለኹ ረሲዐስ ሕጂ ደው ኢለ ሻሂ ሰቲ ይብል ዓዲ ኋላ ሓሊፈ መደፈር ሓሊፍና ሓለሓለ ሓሊፍና ጎልጎል ፀልማት ሰኣትና በሉ ሕጂ እንዳ ቡና ኣቲና ኢና ማንም ሰብ ኣይትግፈኩም ኢልካ ቴንዳ ዓፂፍካ ንዑ ካብ ድሕሪት ቅድሚት ኮፍ በሉ ካበይ ዝመፀ እዩ ተወሊደ ዝዓበይኩ ኣዲስ ኣበባ እየ ኣብ ኣደራ ኣይተወለድኩን ካበይ እዩ እታ ዘረባ ናይ ወለድና መፂኻ እንዳ ኣቦኻያሲ ካብ ፍርሒ እምበር ካብ ሞት ኣይተድሕነካን እያ እንታይ ማለት እዩ ናይ ወለድና ህያብሲ ደፋራት እዩ ዝገብረና ፈራሓት ኣይገብረናን እዩ ህያብ ናይ ወለድና ሓያል እዩ ስለዚ እዚ ዓዲ ድማ ካብኦም ስለ ዝወረስናዮ እቲ ዝዓበየ ህያብ እዩ ነዚ ኢና ንሞገተሉ ነዚ ኢና ንቃለሰሉ ስለዚ እቶም መንእሰያት ኩሉ ሰዓት ከም ዝብለካ ክፈልጦ ዘለዎም ስታምፓ ምልክት ናይ ገጾም ናይ ዝባኖም ናይ ኢዶም ናይ እግሮም ኤርትራ ትበሃል እያ ደቂ ወለዶም እንተኾኑ ማለት እዩ ብወለዱ ዘይሕጎስ ፍጥረት ክህሉ ኣይግባእን ወላዲ ብዝኾነ ንውላዱ ፅቡቅ እዩ ዝሓስብ ስለዚ ንወለድና ከነኽብር ብፍላይ ድማ ንህያቦም ከነኽብር ህያቦም ድማ ዓዲ እያ ምኽሪ እያ ትምህርቲ እያ ስለዚ
ብሓቂ ፍቕሪ ኤርትራ ካባና ኣይኮነን ተበጊሱ ካብ ወለድና እዩ ነቲ ናይ ወለድና ፍቕሪ ኢና ንቐፅሎ ዘለና እናወረስና ሕጂ እቶም መንእሰያት እውን እንታይ ኢና ነውርሶም እዩ ኩሉ ሰዓት እቲ ሕቶ ዘሎ እንታይ ነውርሶም ኣለና ንናይ ሎሚ መንእሰያትና እንታይ ንመክሮም ኣለና እንታይ ንመርሖም ኣለና ይርድእዎ ድዮም እዚ ጉዳይ ኣብዚ ከድካስ where are you from ካበይ ኢኻ እዩ ዝበሃል ሰብኣይ ትብል ኢኻ ካብ ኤርትራ ክትብል ኢኻ እሞ ንኤርትራስ ትውክል ስለ ዝኾንካ እንታይ ጌርካ ኢኻ ዘሕፍር ዲኻ ጌርካ ወይስ ዘኹርዕ እቲ ዓብይ እድሆ ዘሎ ዓብይ ሕቶ ንመንእሰያት ብዛዕባ ኤርትራ ዝኾነ ነገር ንዓኹም ይትንክሽ ወይ ብሓጎስ ወይ ብጓሂ ወይ ብድፍረት ወይ ብሕፍረት ስለዚ ንኻልእ ኣይኮነን ዝምልከት ንዓኹም ከም ውልቀ ሰባት ሌባ ኤርትራዊ ክበሃልን እሙን ኤርትራዊ ክበሃልን ንዓኻ ዝትንክፍ እዩ ሓቀኛ ሓሳዊ ክበሃልን ንዓኻ ዝትንክፍ እዩ ክሳብ ሎሚ ዓድና ህዝብና ዘፍርዕ እዩ ፀልማት ተሸኪምካ ፀልማት ተበልብልካ እግርኻ ትዞረሉ ዓዲ እዩ ሎሚ ኣበይን ኣብ ኬንያ ዲኻ ኣብ ኢትዮጵያ ዲኻ ኣብ ካልእ ዓዲ ዲኻ የረቡት የለን ስለዚ መንእሰያትና እዚ እግዚኣብሔር ብወለዶም ዝሃቡ ዓዲ እዩ ለሚኖም ኣይኮነን ረኺቦም ህያብ እዩ ህያብ ድማ ተኽብሮ ኢኻ ህያብ ዝነፅግ ሰብ ክብሪ ኣይፈልጥን ማለት እዩ ስለዚ ኣዴኻ ኣቦኻ ዝሃቡኻ ስለ ዝኾነ እቲ ዝበለፀ ህያብ እሱ እዩ እሞ ሓደራ ንብሎም ደቅና ህያብ ወለድኹም ተሓልዉ መልክዕ ወለድኹም ዓቅቡ እዚ ወድሃንኩም እቦ ኣቶ ረዳእ ዝገብረ መትን ናይ ብሓቂ ኣብዚ ኣጋጣሚ ክንዝክረን እንደሊ ክብርቲ በዓልቲ ቤትኩም እዩ ብነው እግዚአብሔር ይቀበለ ኣሜን ዓብ ራእይ ዘለኩም ዓብ ሕልሚ ኣለኩም ሕልሚ እንተዓበየ ንዕኡ ከተርክብ ስለ ትመጣጠር ንዕኡ ከተርክብ ስለ ከም ላስቲክ ትምጠጥ ምምጣጥካ ነቲ ጥበብካ ስለ ዝዕብዮ ኣገዳሲ ኣብ ሂወት እዮም ዝብሉ እቶም ክኢላታት ከም ዝኸማኹም ኣብ ምዕዋት ሓሳብኩም ሕልምኩም ተረአን ከመይ እዩ ክሳብ ግዜ ሓፍታ እሳንተ ዘይስበቐለለይ እሞ እንታይ ምትገበርኩ ኣጆኻ እትብለኒ ዝነበረት ገንዘባ እዩ ሓሳባ እዩ ግን ዓጊታትኒ ኣይትፈልጥን እያ ኣብ ኬንያ ስራሕ ነይሩኒ ኣብ ኢትዮጵያ ስራሕ ነይሩኒ ኣብ ጅቡቲ ስራሕ ነይሩኒ ኣብ ሱዳን ኣብ ኡጋንዳ ኮለል ክብል ስለምንታይ ትኸይድ ተገደፈካ የለን ፍቃድካ ግበር ድሓን ተጠንቀቕ ጥራይ ስለዚ እንደው ንድሕሪ ተመሊሰ ክሪኦ ከለኹ እጉሂ ናታ ገንዘብ ናታ ግዜ ኣጥፊኡ ግን ንሰብ ዝጠቅም ኢልና ስለ ዝገበርናዮ እግዚኣብሔር ይቕበሎ ኢልና ኢና ተስፋ ንገብር እምበር ኣነ የበዲለያ እምበር እሳ ኣጆኻ እያ ትብለኒ ዝነበረት ነፃነት ዝሃበትኒ እሳ ነይራ 54 ዓመት ኢና ሓቢርና ምፍላጥና anyway ስለዚ እግዚኣብሔር ፍቃዱ ኮይኑ ከይዳ ኣላ ንሕና ድማ ክንስዕባይና ግን ብዙሕ ከመስግና ፈቱ ድማ ኣብ ቅድሚ ሰብ ናይ ብሓቂ ምስ ኣቦና ኣቶ ረዳእ ዝገብረ መድህን ዝፀንሐና ዓላል ነዊሕ ሰዓታት ኢና ሒዝናዮ
ኣብቲ ቦታ ናይ ሕርሽኦም ናይ ሕዛኣቶም ዘራ ዝገብርሉ ዘለዉ ናይ ዝተፈላለየ ሕርሻታት ምክያት ዘለዎም ሕልሚ ባህጊ ከይድና ተዓዚብና ሕጂ ናብ ገዝኦም ኢንተርቪው ጌርና ንውሕ ዝበለ ሰዓታት ዳርጋ ሙሉእ መዓልቲ ማለት እዩ ካብ ወጋሕና ክሳብ ሕጂ ኢና ኸይድና ብሓቂ ብልቢ ብስንኩምን ብስመይን ብስንኩምን ብስም ተዓዘብቲ ስለቲ ሃብታም ተመክሮኦም ከካፍሉና ጊዜኦም ዝሃቡና ኣእምሮኦም ሓሳቦም ባህጎም ሕልሞም ራእዮኦም ዘካፈሉና ኣዝየ ካብ ልቢ የመስግን ንስኩም ግን ብወገንኩም ኣብ ዘለኹም ኮንኩ ክትመስግኑ በዚ ኣጋጣሚ ፅበ ንኣቶ ረዳኢ ገብረመድህን ነመስግን የቀኒየልና ክብረት ሃበልና ዕድመን ጥዕና ናሃበልና የቀኒየልና ሓንቲ ሰሙን ብዘይ ዕምባባ የላ ሓጋይ ይኹን ክረምቲ ኩሉ ነንዕርዱ ከም ሰንሰለት ዝምድናታት ኣለዎ ግን ማይ እንተዘየለስ እንታይ ምኾንኩ ኢልካ እንተሓተትካ የለኹ ባዕሪ ናይ ህላዌ ሕቶ ክትጠውል ቅድሚ እንታይ